እንታይ ተመኽሮኒ ሰላም እንጥዕና ንዓኹም ይኹን ተኸታተልቲ ናይ ዝመደብ ናይ ብርዕ ስመይ ሻም ይበሃል ብምቕፅር ኣዝየ ዝፈትዋን ዘፍቅራን ኣርኪቴክተር ኒራትኒ ኣነ ኣውሮፓ ይነብር ኣለኹ ኣፍቃሪተይ ከተርክበኒ ብምሕሳብ ክልተ ግዜ ስብረዶ ፈቲና ግና ይኮን ኣላን ክትከዳ ሓሲባ ብዝብል ገበን ተኣሲራ ድማ ኣገልግሎታን ምፍፃም ንሽዱሽተ ወርሒ ዝኣክል ግቡእ ወታደራዊ ተዓሊሙ ወሲዳ ካብዚ ንምውፃእ ምስ ሓደ ዘይትፈትዎን ዘይተፍቅሮን ቃብ ኪዳን ኣሲራ ዘይሓሰበቶ ድማ ውላድ ኣጋቲሙ ፍቅሪ ዘይብሉ ጎነፅ ዝበዝሑ ናብራ ድማ ትሕልፍ ኣላ ክልትና ንፋቶ ክንስና ሕማቕ ዝኾነ መነባብሮ ንሕልፍ ኣለና ኣነ ቃል ኪዳን ምእሳራ ሕጉስ ስለ ዘይኮንኩ ብሕሩቕ ርቆት ምስ ሓንቲ ዘይፈትዋ ንሳ ግን ብልቢ እተፍቅረኒ ይነብር ኣለኹ ክሳብ ሎሚ ግን ኣብ ውላዳ ይበፃሕና ምስ ኣፍቃሪተ ይነበር ብሕቡእ ብቴሌፎን እናዕለልና ናፍቆትና ነውፅእ ኣለና ምሳይ ዘላ ዓርከይ እውን ርክብና ስለ ዝፈለጠቶ ፍቕራ እና ጉደለ ዝኸይደሎ ኮይኑ ተሰሚዐኒ ኣፍቃሪተ ይነበር ምሳይ ክትነብር ጥራይ ዘይኮነስ ኣብ ሓፂር ግዜ ሱዳን ተዘየእት እያ ህወታ ከም ተጥፍእ እውን ኣጠንቂቐት ንላ መንባር ዶ ዘይምንባር ስለዚ ኣሕዋት ካባኹም ልባዊ ሓገዝ ምቕርቲ ይሓትት ኣለኹ እንታይ ትምኽሩኒ እዩ